The Tigray region adds another layer of complexity. The Ethiopian federal government accuses the Tigray People's Liberation Front, or TPLF, of collaborating with Eritrea. Recent skirmishes in Tigray have prompted rapid troop mobilization. This creates a three-way dynamic. First, the Ethiopian federal government, second, the Eritrean government, and third, Tigrayan political and military forces. Experts warn that any miscalculation here could escalate quickly into a wider war. So what about diplomacy? قرن أفريقيا أبحماق درجة كم زلو كم معلتنا معلتي تزوج زل حبريتا أخول مرة قاعدتيو حججن حدش كابتناي إيرتراني توبيان تجراين زكبلو زغنيو حدش حبريتا دما متيلو انتايسو. Ethiopia trap cracks wide open. Trump's terror hammer smashes Burhan's brotherhood machine. In the power cake horn of Africa, General Abdel Fattah al-Burhan, Sudanese Armed Force SAF, remain locked in a strategic embrace with Egypt that goes far beyond non-politics. Publicly wrapped in the familiar Muslim Brotherhood label, this alignment is in truth a precision tool for containing Ethiopia, fabricating pretexts around the Grand Ethiopia Renaissance Dam GERD, border flare-ups in Al-Fajr, and our water security to isolate Addis Ababa diplomatically and militarily. Egypt supplies arms, intelligence, and veto power in Arab forums. Burhan delivers battlefield loyalty and Sudanese front that keeps Ethiopian ambitions in check. Hospital strike kills 64 on aid, pushing Sudan's healthcare death toll past 2,000. At least 64 people have been killed in a strike on a hospital in East Darfur, marking one of the deadliest attacks on healthcare since the war began in Sudan. ጉዳይ ናይ ሱዳን ካብ መዓልትና መዓልቲ እናበኣሰ ኣብ ዝኸደሉ ዘሎ ሓድሽ ፖለቲካዊ ወተሃደራዊ ዝያዳ ሓድሽ ወተሃደራዊ ፀገም ተፈጢሩ ከም ዘሎ እዩ ዝንገር ዘሎ እንታይ እዩ ንሱ ድማ መጀመርያ በዚ ቻርት ክንሪዮ እንታይ እዮም ዝብሉ ዘለው where is that one ከም ትሪእዎ ዘለኹም ዳዕመ ሰሪዕ RSF and SPLM ከምኡ ድማ እቲ ሓደ ካልእ ዕጡቕ ጉጅለ እዩ ክልቲኦም ብሓደ ኮይኖም ሓደ ዕብይ ዝበለ መጥቃዕቲ ከም ዝኸፈቱ ኣብዘን ዝሓለፋ 14 ሰዓታት ሓደ መጥቃዕቲ ኣካይዶም እቲ ቀንዲ ዕላማ ናቶም ድማ ነቲ ስትራቴጂካዊ ከተማ ናይ ኩርሙክ ዝበሃል ኣብ ሱዳን ኣብቲ ብሉ ናይል ስቴት እዩ ምንጭታት ከም ዝሕብርዎ ዘለው እቲ መጥቃዕቲ ካብ ውሽጢ ሱዳን ዝተበገሰ ካብ ውሽጢ ኢትዮጵያ ተበጊሱ ናብዚ ቦታ እዚ ዘቕንዐ ከም ዝኾነ እዮም ዝነግሩ ዘለው ስለዚ እዚ ነብሱ ዝኻለ ዓብ ፅልዋ ዘለዎ ብዙሕ ሽግራት ክፈጥር ዝኽእል ኩነታት ምዃኑ እዩ ዝንገር ዘሎ ስለዚ እንታይ ኢና ንሰምዕ ዘለና ኣብዚ እንድሕር ኢልኩም ለሚ ነዚኣ ማሓንሳብ ከኣልያ ኣብዚ ክምለሰኩም ስለ ዘለኹ ኣብዚ ዝረኣኹሞ ዝሓለፈ ብዙሕ ብድሮናት መጥቃዕቲ ይካየድ ከም ዘሎን ሕክምናታት ዘሎ ሰብ ክህረም ከም ዝቐንየን እዮም ዝነግሩ ዘለው ስለዚ እቲ ቀንዲ ነቲ ኩነታት ናብ ሕማቕ ደረጃ ይወስዶ ኣሎ ዝበሃል ዘሎ ኢማራት ናብቲ ሰራዊት ሱዳን ናብ ብመንገዲ ኢትዮጵያ ጌራ ናብ ዳዕመ ሰሪዕ ብስኻል መንገድታት ጌራ ኣፅዋራት ብብዝሒ ትጓረ ከም ዘላ ተፈላለየ ሓበሬታ ክወፁ ድሕሪ ምስንሑ ነዚ ሕጂ ተኻይዱ ዝበሃል ዘሎ መጥቃዕቲ ማለት እዩ ነዚ ኣብ ቅድሚት ከርእየኩም ፀናዕኩ ብብሉ ናይል ማለት ከም ትሪእዎ ዘለኹም ካብቲ ኢትዮጵያ ኣብ ዝሓለፈ እውን ነዊሕ እዋን ክዝረብ ዝፀንሐ እዩ ስእሊ ከርእየኩም ኣብዚ ስለዚ ካብዚ ኣሶሳ ዝበሃል ናይ ድሮን ቤዝ ከም ዘለዎም ኣብቲ ቦታ ድማ ወታደራዊ ማዓስከር ገይሮም ነይሮም ካብኡ ተበጊሶም እዮም በዚ ታሕተዋይ ክፋል ሰራዊት ሱዳን ኣብ ዳርፉርን ኣብ ካልእን ኣብ ፅቡቕ ገስጋስ ስለ ዝነበረ ብድሕሪት መፂኻ ክትሃርሞ ምፍታን ድማ ነቲ ዓውደ ኩናት ክቕይሮ ይኽእል ኢሎም ዝገመትዎ ሎጂስቲክስ እዩ ስለዚ ኣብዚ እውን እቲ ካርታ ከርእየኩም ፀኒሐ ድሮ እቲ ናይ ብልፅግና ፕሮፓጋንዳ ካልእ ኣጀንዳ ክገብር ዝፍትን ዘሎ ምክንያቱ እቲ ሰራዊት ካብ ምዕራብ ናይ ሱዳን ኣብቲ ናይ ዳርፎር ዝበሃልን ደቡብን ምዕራብን ናይ ሱዳን ብፍላይ ኣብ ዳርፎር ሰራዊት ናይ ሱዳን ፅቡቅ ዝኾነ ምንቅስቃስ ክገብር ስለ ዝፀንሐ ናብ ምብራቅ ናይ ሱዳን መፂኻ ወይ እውን ደቡባዊ ምብራቅ ክትብሎ ትኽእል ኢኻ በዚ ዶብ ናይ ኢትዮጵያ ሓድሽ ግንባር ብምፍጣር ነቲ ሰራዊት ናይ ሱዳን ፋሕፋሕ ከተብሎ ብኡ መንፅር ድማ ሰራዊት ምስ ተመቃቐለ ድማ ነቲ ኣብ ዳርፎር ዘሎ ስዕረት ናይ ዳዕመ ሰሪዕ ንግዚኡ ጠጠው ከተብሎ ትኽእል ብወገን ጫድ እውን ሰራዊት ናይ ጫድ ዝተፈላለየ ምክንያት እናገበረ ናብ ውሽጢ ሱዳን ገፁ መጥቃዕቲ ክገብር ከም ዝኽእል እዩ ዝንገር ዘሎ ስለዚ ኩሉ እዚ ንሪኦ ዘለና ናይ ብሓቂ ነቲ ኩናት እቲ ክሳብ ክንደይ ንምብልሻው ተበጊሶም ከም ዘለው ብልፅግና ድማ ፕሮፓጋንዳ ናቶም እውን ከም ትሪእዎ ዘለኹም ገጅፍ ዝኾነ ፕሮፓጋንዳ እዮም ዝነዝሑ ዘለው እቲ ፕሮፓጋንዳ ዝብሎ ዘሎ ድማ ንሳቶም ኣብዚ ኩናት ተደፊኦም ይኣትዉ ከም ዘለውን ካልኦት ሓይልታት እዮም ዝያዳ ኣብ ዝዋስኡ ዘለው እምበር ንሕና ኣይኮናን ዝመስል
ዘረባይና ንሰምዕ ዘለና ስለዚ this is going to be እዚ ነገር እዚ ብጽቡቕ ክውድእ ከም ዘይኮነ ርዱ እዩ እዚ ነገር እዚ ብጽቡቕ ክውድእ ኣይኮነን ኣብ ዝሓለፈ እውን ብተደጋጋሚ ክንሪዮ ፀናሕና ኣርእሲ እንተሎ እዚ ጉዳይ እዚ እዩ ብፍላይ ናይተን ሃገራት ዓረብ ኣካይዳ ካብ መጠን ንላዕሊ እናተበላሸወ ይኸይድ ስለ ዘሎ ኣብ ውሽጠን ፀገም ስለ ዘለወን ኩላተን ናባና ገፀን ናብ ቀርኒ ኣፍሪካ ገፀን እየን ዘብላ ዘለዋ ጭብጢ ድማ ክበኩም እየ overarching war the US and the Israelis launched on Iran that has obviously had a huge impact on the Arab Gulf states. First and foremost, the UAE. And I raise that because we know the UAE is one of the primary backers of the RSF. And I'm curious how the war on Iran and the cascading impacts of that, specifically onto the Gulf states, given their role in the Sudanese war. I'm wondering if any of that has had an impact on the war in Sudan. Right. The war has... እጅት ሕቶ ኣብ ርእሲ ነፍሲ ወከፍ ዘሎ እዚ ኣብ ማእከላይ ምብራቅ ኣጋጢሙ ዘሎ ኩናት ኢራን ምስ ኣሜሪካን እስራኤልን ትገብሮ ዘላ ግን ብዓብዩ ናብ ኢማራት ትገብሮ ዘላ ደብዳብ ይኹን መጥቃዕቲ እንታይ ዓይነት ፅልዋ ኣብቲ ጉዳይ ናይ ሱዳን ይገብር ኣሎ ንዝብል ብፍላይ ኣብ ልዕሊ እቲ ህዝብን ኣብ ልዕሊ እቲ ቁጠባን ኣብቲ ወተሃደራዊ ድማ definitely had an impact economically, socially, politically. Let me just start economically. I mean, the impact on Sudan, like everywhere else in the world with oil prices. I mean, with the situation of war in Sudan, the availability of oil, gasoline was already a problem. Sudanese in the those remittances, I think, is really under threat. Politically, I think you have to look at it from all sides: the impact on the UAE, but also the Iran's connection with the Sudanese army and the Sudanese government. On the one hand, the Sudanese army and the governments, I think that is going to have an impact. The official position of the Sudanese army. ሕጂ እንታዮም ዝብሉ ዘለው እቲ ኩነታት ብዓይኒ ቁጠባ እንተሪእኻዮ ብንጹር ክርዳእካ ዝኽእል እዩ ምክንያቱ ነዳዲ እናኸበረ እንድሕር ኸይዱ ድኹዒ ኣብ ዘይኣትወሉ ሱዳን ኣብ ከቢድ ናይ ቅልውላው ናይ ቁጠባ ዘላ መሊሱ እቲ ፀገም እናብኣሳ ክኸይድ እዩ ነቲ ቅልውላው ናይ ደቂ ሰባት ጥሜትን ደርቅን ዘሎ ድማ መሊሱ ከም ዝጋደድ ክገብሮ እዩ ዕዳጋታት ክበላሾ ይኽእል እዩ ስለዚ ኣብ ሕማቕ ዘላ ነዚ ሕጂ ተፈጢሩ ዘሎ ቁጠባዊ ቅልውላው ንሱዳን ብዝለዓለ ደረጃ ካስያ ከም ዝኽእል ማንም ሰብ ክግምቶ ዝኽእል እዩ ምክንያቱ ኩሉ ትሕቲ ቅርፂ ናታ ናይ ሕርሻ ይኹን ናይ ካልእ ኣብ ወዲቑሉ ዘሎ ኣብ ተበላሽዩሉ ዘሎ ኣብ ልዕሊኡ ድማ ናብ ርግኡነት ክምለሱ ኣብ ዝፍትንሉ ዘለው ሓደ ካብቲ ኣገዳሲ ባእታ ናይ ዝኾነ ይኹን ሃገራዊ ህንፀት ድማ ነዳዲ ስለ ዝኾነ ነዳዲ እናኸበረ እንድሕር ኸይዱ እቲ ነገራት ድማ ምስቲ ውሽጣዊ ኩናት ዘለዎም ከቢድ ክኸውን ይኽእል እዩ ዝብል ናይ ቁጠባ ነገር ንኩለን ሃገራት ክፀሉ ዝኽእል እዩ ንሱዳን ጥራይ ኮነ ግን ንሱዳን ኣብ ከቢድ ዝኾነ ፈተና ከምኡ ድማ ካብ ብዙሓት ሃገራት ሓገዝን ረድኤትን ኣብ ትደልየሉ ዘላ ዝኸበደ ፀገም ክኾና ይኽእል እዩ ብፖለቲካዊ ዓይኒ ክረአ ከሎ ቀሊል ዘይኮነ ስምራት ክህልዎ እዩ ምክንያቱ እቲ ኢማራት በቲ ወሪድዎ ዘሎ ፀገም ናብ ኣሜሪካ ዝያዳ እናተፀግዐ ካብ ኣሜሪካ ፍሉይ ዝኾነ ፖለቲካዊ ድጋፍ ክረክብ ንሪኦ ኣለና መርኣያ ናቱ ድማ ናይቲ ኣብ ልዕሊ ሰራዊት ሱዳን ናብቲ ምስ ሙስሊም ብራደርሁድ ወይ ከዓ ኣኽዋን ሙስሊሚን ርክብ ኣለዎም ዝብል ናይ ቴሮሪስት ኦርጋናይዜሽን ኣብ ዝብል ስያመ ብምሃብ እገዳ ኣብ ገለ ክፋል ኣውሪዶም ኣለው ንዑ ድማ ዝኾነ ነገር ኣመኽንዮ ናብ ዝለዓለ ደረጃ ንክወስድዎ እውን ዝከኣል ስለ ዝኾነ ፖለቲካዊ ፀገም ፈጢሩ ለቲ ኩነታት ኦልሬዲ ኢማራት በቲ ዝወርደሉ ዘሎ ንዓይ ክትሕግዘኒ ተደሊኻ ዶናልድ ትራምፕ ኣብዚ ጥራይ ደይኮነ ኣብዚ ውግእ ቀፅሎ ኣብ ሱዳን ግን ከምዚ ጌርካ ደግፈኒ ብምባል ነቲ ኩነታት ትጥቀመሉ ከም ዘላ ብብዝሒ ኣፅዋር ድማ ናብዚ ቦታ እዚ ትእቱ ከም ዘላ እዩ ዝንገር ዘሎ ብዓይኒ ወታደራዊ እውን ልክዕ ምስኡ ዝተሓሓዝ እዩ ብርግፅ እቲ ኢማራት ዝበሃል ዘለዎ ፀገማት ብድሆታት ይፈጥረሉ ከም ዘሎን ብኡ መንፅር ድማ እቲ ትግበር ዝኽእል ወታደራዊ ደገፋት ቁሩብ ድርውትነት ክህልዎ ይኽእል ግን ኢማራት ግን ብዝኾነ ይኹን መንገዲ ናይ ኣፅዋር ድርውትነት ከጋጥማ ትደሊ ስለዘየላ ሰፊሕ ዝኾነ ሎጂስቲካዊ ንብረት ተውሕዝ ከም ዘለና ኣብቲ ኩናት እዩ ዝንገር ዘሎ ስለዚ እዚ ኩናት እዚ ክሳብ ሕጂ ንሱዳን ክሳብ ክንዱ ለውጢ ከምፃሎም ክኢሉ ኣሎ ክንብል ኣይንኽእል ኢና ምክንያቱ ዳዕመ ሰሪዕ ዝወሃቦ ዘሎ ሓገዝ ይቕፅል ኣሎ ወላ እኳ ከምቲ ቅድመ ኩናት ዝነበረ ኩነታት ዘይኮነ ድጋፍ ይወሃቦ ከም ዘሎ እዩ ዝነግር ስለዚ ኢማራት ንሓዋሩ እውን እንተኾነ ካብዚ ቦታ እዚ ክትወፅእ መደብ ከም ዘይብላ እንተደይ ጠፊኣ ኣብዚ ኩናት እዚ ኩሉ ዝከኣላ ክትገብር ድልውነት ከም ዘለዋ ንምግንዛብ ዝኣክል እዩ ስለዚ ኣነ እንታይ ኢለ ኣለኹ ሕጂ እውን ሓድሽ ዘረባ ዝወፅእ ዘሎ ዝሰማዕክዎ ማለት እዩ ሓዳሽ ኣርቲክል ወፂኣ ኣላ
إذا أرتكل زيادة ما انتهى تبل أبقى لك زي كم سألكم إيه حنت أرتكل انتهى تبل وتي الله مسيلكم السودان سراوي السودان بفلايتي ببرهان زمراه زلو مالتيو كاب باكستان أتوار ناي حدا بحمشت بليون دي قلنا فرت كوينات ناي باكستان كجزء مخانو تي واقع دما سعودية كتكفلو مخانا يزنقر نيرو أبزي وانزقن بسنك زكينات فتير وزلو أمونغو سعوديان سودان زلو زمدنا قرب أمونغو سعوديان باكستان زلو زمدنا قرب تتنكيفو سلو زلو من الباتتي كونتاتتي كزحت الخلي زبل زرباوتي له أنا كريو خلقو زحتل زي كونه ناي إمارات ميديا نسراويت السودان نمورال ناي السودان نمهرام زقبرو زلو زربان غوساتن كاون خلي سلازي بتدقاقامي كم نريو زلنا إمارات أبزو كينات زي بزسف حملك إذا كتوتون بزح نقرات كتقبر تدلك كم زلا يزنقر زلو تمليسنا أبزن ترينا ينتهم زولو زلو heavy fighting كبيت زخونه كوينات يكايت كم زلو فلازي دروب سايت زبل أزيو أقداسي بيجو نايتي كومنتاري زي دروب سايت زبل بزح أقداس عبريتا دوت بيجو مزبلو heavy fighting أب كبابي كرموك زبالة في السودان يقاتم كم زلون أب نايل سيت مالتيو in the southeast of the country near the Ethiopian border as the rebel forces attempt to seize the strategic town. Sudan Tribune, Sudan Tribune زبال زوت أيو. Sudanese officials accuse Ethiopia of facilitating the assault. سلازي نزي مدكعتي بدعم سريع بتي SPLM زقبر زلو حدا السودان حلافي إثيوبيا نتكون نتات نخجبر كم زسالات يزنقر زلو claiming RSF and SPLMN forces moved through Ethiopian territory from Asosa. Asosa girom bush Ethiopia girom يمنزمت كعت زكايد والله يبلالو. Rebels said they crushed army units near Jurut, a nearby area south of the Kurmuk, while Sudanese forces reportedly withdrew toward الدمازين مالتيو the state capital. ስለዚህ ከመይ ገሮም ሰራዊት ካብ ትብሉ ናይል ተሃሪሙ ሰራዊት ናይ ሱዳን ንድሕሪት ከዝልቕ ከም ዝተገደደን እዚ ድማ ብድጋፍ ብመንገዲ ናይ ሱዳን ብመንገዲ ኢትዮጵያ ብመንገዲ ብልፅግና ዝግበር ዘሎ ብድጋፍ ናቶም ዝግበር ዘሎ መጥቃዕቲ ምዃኑ እዩ ዝንገር ዘሎ ስለዚ ኣብዚ እውን እንተኾነ ኣብ ጋዜጣ ናይቲ ሃገር ወፂኡ ነይሩ ከምቲ Sudan accuses Ethiopia of aiding rebel assault on Kurmuk ማለት እዩ ስለዚ again ኣብዚ እውን ንሪኦ ዘለና ሱዳን ኢትዮጵያ ብወግዒ ትኸሳ ከም ዘላ ኢና ንርኢ ዘለና ንሓድነትን ንልኡላውነትን ናይቲ ሃገር ንዝደፍር ዘሎ ሓይሊ ተሳልጥ ከም ዘላ ኣብቲ ኩናት ትሕግዝ ከም ዘላ እዮም ዝነግሩ ዘለዉ እዚ ድማ ነቲ ኩነታት ኣብ መንጎ ክልቲኦም ህዝቢ ዘሎ መሊሱ ከጋድድ ዝኽእል ምዃኑ ምግንዛብ ከድልዩ እዚ ማለት ድማ እንታይ እዩ ብግዳ ሓቂ ክትሪኦ ከለኻ ኩናት ከእውጅ ዝኽእል እዩ ሱዳን ዓቕሚ እንተዘልዋ ናብ ኢትዮጵያ ኩናት ማወጀት ነይራ ምክንያቱ ንልኡላውነት ናታ ንዝደፍር ዘሎ ሓይሊ ንኣነስተይቲ ኣክተር ትዕጥቕን ገንዘብ ትህብን ካብ መሬታ ሰራዊት ዕጢቓ ጥራይ ዘይኮነስ ናብ ውሽጣ ንከትክዕ እውን ተበግስ ከም ዘላ እዮም ዝነግሩ ዘለዉ ስለዚ እዚ ኩሉ ንሪኦ ዘለና ኣብ ከባቢና ከመይ ዝበለ ከቢድ ፈተና ኣጋጢሙ ከም ዘሎን እቲ ብልፅግና ዝበሃል ድማ ብትእዛዝ ናይ ኢማራት ቀልፃሊ ቴሌፎን ይራኸቡ ኣለዉ ክበሃሉ ከለዉ ካልእ ቁም ነገር ክዕልሉ ኢሎም ዘይኮኑ ነዚ ኩናት እዚ ንምንዋሕ ዝግበር ዘሎ ስራሕ ምዃኑ ኢና ንርኢ ዘለና ስለዚ this is going to be very very difficult ምክንያቱ ኣብዚ እውን ሓደ ፅሑፍ ወፂኡ ነይሩ እንታይ እዮም ዝብሉ ዘለዉ እቲ ኢማራት ዝበሃል ናይ እስራኤል ኣጀንዳ ዘሳልጥ ሓይሊ ስለ ዝኾነ ኣብ ሱዳን ይኹን ኣብ ቀርኒ ኣፍሪካ ዝገብሮ ዘሎ ደጋፍ ናይ ኩሎም ሓይልታት ከም ዘለዎ እዮም ዝነግሩ ዘለዉ ስለዚ ነዊሕ ዝበለ ኣርቲክል እዮም ኣርዮም ነይሮም ኤምቢሰት ማለት ንባዕሉ ልኡኽ እዩ ተለኣኺ እቲ ናይ ኢማራት ንጉስ ናይ እስራኤል ናይ ኣሜሪካን ተለኣኺ እዩ ይግዳስ ንሱ ንባዕሉ ከቢድ ዝኾነ ተፅዕኖ ክፈጥር ዝኽኣለ እዩ ብፍላይ ኣብ ቀርኒ ኣፍሪካ እዮም ዝብሉ ዘለዉ ስለዚ ኤምቢሰትስ ፎሬን ፖሊሲ ኢምፓየር ቢልት ኦን 3 ኢንስትሩመንትስ ዝኾነ ይኹን ንሱ ዝገብሮ ናብ ደገ ምስፍሕፋሕ ድማ ኣብ ሰለስተ ዝተመርኮሰ እዮም ዝብልዎ ሓደ ፋይናንሻል ዲፐንደንሲ ኩሎም እቶም ምስኡ ዝሰርሑ ሙሉእ ብሙሉእ ኣብ ልዕሊኡ ተፀጊዖም ክኸዱ ዝኽእሉ እዮም ብዘይ ናቱ ደገፍ ክንቀሳቐሱ ከም ዘይክእሉ እዩ ዝገብሮም ኣብይ ኣሕመድ ብዘይ ናይ ኢማራት ድጋፍ ክንቀሳቐስ ኣይክእልን እዩ ዘሎ ኣብዚ እዋን እዚ ዳዕመ ሰሪዕ ብዘይ ናይ ኢማራት ነገር ክንቀሳቐስ ኣይክእልን ስለዚ ንኢማራት ክጠልምዎ ኣይክእሉን እዮም እቶም ሓይልታት ኢማራት ድማ ኤግዛክትሊ ከምኣ እዮም ዝገብሩኻ
ሶማሊላንድ ዘሎ መንግስቲ እውን ተኾነ ካባይ ወፃኢ ህይወት ከምዘይ ህልወካ ገይሮም እዮም ዝኣስርዎ ካብኡ ወፃኢ ከምዘይ ትኸይድ ምስ ገበሩ ድሌቶም ክገብሩካ ድማ ዓቕሚ ኣለዎም ማለት እዩ ስለዚ እቲ ስትራቴጂ ናቶም ፋይናንሻል ዲፐንደንሲ ካልኣይ ድማ ሚሊታሪ ኢንፍራስትራክቸር ኦፕሬቲንግ ኮቨርትሊ ከምኡ ድማ ኣዝዩ ዝተጠናነገ ወይ እውን ሶፊስቲኬትድ ርቅቕ ዝበለ ናይ ሚሊታሪ ካምፓኒስ ሃኒፆም ኣለው መንግስቲ ኢማራት ኣይኮነ ዝገብሮ ዘሎ ፕራይቬት ካምፓኒስ እየን ዝሰርሓ ዘለዋ ብዝብል ንዓለም ናካይዳ ናይ ዓለም ከሽክዕሉ ዝኽእሉ መንገዲ ፈጢሮም ኣለው ንማንም ከሽክዕ ዝኽእል ኣይኮነን ግን ኣብቲ ታሕታትነት ንክወፅሉ ዝኽእሉ ትሕተ ቅርፂ ከም ዘለዎም እዮም ዝነግሩ ከምኡ ድማ ስትራቴጂክ ኣላይመንት ዊዝ እስራኤል ን ዋሽንግተን ካብኡ ድማ ምስ ኣሜሪካን ምስ እስራኤልን ጥራይ ዘይኮነ ብፍላይ ኣብ ኣሜሪካ ምስ ዶናልድ ትራምፕን ምስ ቤተሰቡን ምስ ደቁን ምስ ስድራ ቤቱን ዘለዎም ጥቡቕ ዝምድና ንኩሉ ነገር ርዩ ከም ዘይረኣየ ዓይኑ ዓሚቱ ክኸይድ ከም ዝኽእል ገይሮም ኣለው እዚ ድማ ክሳዕ ክንደይ ፅልዋ ከም ዘሎ ወላ ኣብ ዘበነ ጆ ባይደን እውን እንተኾነ ርዩ ከም ዘይርኢ ኮይኑ ከም ዝኸይድ ገይሮሞ ነይሮም ስለዚ እዚ ኩነታት እዚ ድማ ሕጂ ኣብዚ ኩናት ናይ ኢራን ዝግበር ዘሎ ሓዳሽ ሓንቲ ኣርቲክል ወፂኣ ኣላ ናይ መን ናይ ዎል ስትሪት ጆርናል ዝበሃል ዘውፅኣ እንታይ ዝብል ዘሎ ኢማራት this is going to be very very important ኢማራት እንታይ ትብል ኣላ ብድሕሪ መጋረጃ ኣሜሪካ ብፍፁም ጠጠው ከይትብሉ ቀፅሉ ስዑድያ ኣይኮነትን ከምኡ ትብል ዳላ ዝብል ዘሎ ኢማራት እዩ ከምኡ ዝብል ዘሎ ግን ብድሕሪ መጋረጃ ስዑድያ ከምኡ ከም ዝብል ገይሮም ይሸጥዎ ኣለው ኢማራት ንኣሜሪካ ንኢራን ቀፅሉ ጥራይ ዘይኮነስ ኣብቲ ኩናት ክሕወስ እየ ትብል ኣላ ባይ ዘ ወይ ናይ ኔቶ ሃገራት ብሓደ ኮይኖም ሓደ ኮሌሽን ወይ ከዓ ሓደ ልፍንቲ ኣቑሞም ንኣሜሪካ ናብቲ ወሽመጥ ሕርሙዝ ንምፍታሕ ክንሕግዘኩም ኢና ኢሎም ኣብ ዝብገስሉ ዘለው ኢማራትን ባሕሬንን ምስኦማት እየን ኣለዋ ስለዚ ኢማራት ናብቲ ኩናት ክትኣቱ ትደልላ ስለምንታይ እቲ ኩናት ኣሜሪካ ክስዕሮ ትኽእል እያ ዝብል ገምጋም ወሲዶም ኣለው መደምደምታ ናቶም ኣሜሪካ ክትዕወተሉ ትኽእል እያ እዚ ኩናት እዚ ዝብል መደምደምታ ስለ ዝወሰዱ ኣብታ ትስዕር ዘላ ዝበልዋ መርከብ ክስቀሉ እሞ ፅባሕ ንጎ ከምዚ ኣብ ሊብያ ኣትዮሞ ዘለው ንሊብያ ኣብ መብትታን ኣብ ሊብያ ብዙሕ ቁፅፅርን ብዙሕ ረብሓን ዘለዎም ኣብ ኢራን ድማ ተሃገር ምስ ፈረሰት ማለት እዩ ኣብ ውሽጢ ኣትዮም ብዙሕ ነገር ከፃወቱ ከም ዝኾኑ ሕጂ ይዳለው ከም ዘለው እዩ ዝንገር ዘሎ ስለዚ it is very very sad እቲ ኩነታት ንሪኦ ዘለና ለሚጎ ኣብዚ ኮይና ክንሪኦ ኣለና እቲ ናይ ጋልፍ ዘሎ ኩነታት ክትሪኦ ከለካ እዚ ኩናት እዚ ዝካየድ ዘሎ ዝበሃል ዘሎ ስዑድያ ኢማራት ኢራን ድሕሪ ወሲድካ ክልቲኦም ነናቶም ስትራቴጂ ኣለዎም ኩሎም ናቶም ስትራቴጂ ኣለዎም ስዑድያ ዋላ እኳ ንኢራን ክትሓርም ትደልላ ወይ ትቆጥዓላ ገለገለ እንተተባሃለ ክንሪኦ ከለና ግን ዝረአ ወይ እውን ከቢድ ዝኾነ ውሳነ ገይሮም ናብቲ ኣንፃሩ ዘኽይድ ስጉምቲ ክኸዱ ንሪኦም የለና I mean, you can say whatever you want ግን ክሳብ ሕጂ ዝረአ ነገር ንሪኦ ነገር የለን I can give you ሓንቲ ኣርቲክል ብዛዕባ ስዑድያ ወፂኣ ዘላ ምዚ ናይ ዝኸይድ ዘሎ ኩነታት ማለት እዩ ኣብዚ እውን ክንሪኦ not this one With reduced radar, cross sections are increasingly challenging. እዚ ኣይኮነትን give me a second ከሪአኩም ካሊያ ነይራ ሓንቲ ቪድዮ ኣላ ናይ ስዑድያ ናይ ኢማራትን ስትራቴጂ ክልቲኡ ነንበይኑ ይኸይድ ከም ዘሎ where is that video okay give me 1 second correct like ደልያ ኣለኒ Saudi here you go እዚኣ ስምዑ ወድሓን The war on Iran is in its fourth week. The war in Iran has led to the closure of the Strait of Hormuz, which took nearly 1/5 of oil and natural gas supplies offline. But it seems Saudi Arabia had it all under control and planned for the worst case scenario for decades. Saudi Arabia has attempted to pivot its massive oil exports to an alternative, the Red Sea port of Yanbu. After the energy supply through the Strait of Hormuz was disrupted following US ሕጂ እንታይና ንሰምዕ ዘለና እዚ ጉዳይ ናይ ነዳዲ እንዲና ንርኢ ዘለና እቲ ጉዳይ ናይ ነዳዲ ነብሱ ዝኻለ ተፅዕኖ እንዲ ዝፈጥር ዘሎ እቲ ገይም ድማ እዚ እዩ ስዑድያ እንታይ ክትገብር ትፍትን ኣላ ነዚኣ ዘረባ እዚኣ ድማ ብብዙሕ ክትዝረብ ኣይደልይዋን እዮም because it is against everything ንሳቶም ክሰርሕዎ ዝደልዩ urgent strike Iranian territory directly with ballistic Kuwait launches a missile okay ነዚያ ዜና ጥራይ እናገበርኩም ከሎ እንታይ ይሰማዕ ኣለኹ ንመጀመርያ ናይ ኩዌት ዝበሃል ሃገር ሚሳይላት ናብ ኢራን ባሊስቲክ ሚሳይል ናይ ኩዌት ናብ ኢራን ከም ዝኸደ ተነጊሩ ኣሎ ስለዚ ቀዳመይቲ ሃገር ኩዌት ትበሃል ናብ ኢራን ተኩሳ ከም ዘላ እዩ ዝንገር ዘሎ ኩዌት ማለት ድማ ኣብ ጥቆም ዘሎን ብዙሕ መጥቃዕቲ ብዙሕ ሓደጋ ወሪድዎ ዘሎ ሃገር ምዃኑ ዝንገር እዩ ስለዚ ኩዌት ድሮ ባሊስቲክ ሚሳይል ናታ ናብ ኢራን ከም ዝተኮሰት ንሰማዕ ኣለና ከምኡውን ኢማራት ናብቲ ኩናት ክትኣቱ ትዳሎ ከም ዘላ ዝገልፅ ሓበሬታ ሰሚዕና ኣለና ስለዚ things are going very very fast ሕጂ ኢማራት ናይ እስራኤል ገዲፋ ናብዚ ዝያዳ ክትሃርም ትኽእል እያ ብፍላይ እቲ ኢራን ማለት እዩ
نافتار السناتي كملسي مغنياتو أبديت نابكم كقتل سلازلو زلو إذا كوينات كاب زجمر السعودية انتا كتقبر تفتن الله اتقدم زقبرتو مسمر ناتا تريوال لغون كابتي معراباو كفالناي ندادناتهم زلو مبرعاو كفالناي نداد زلوم نابك ايه بحر قصهم زنبرا مسمر يسفعوا له سلامتاي كل قطباوي مصائي ناي سعودية زقبرو زلو رأيناتو أبز قماقم كيه بحري if you know this أفكالو النجيرين يري كل نزل هقرات ناي قالفا بين زلوها أبرشيان قالفين زلوها تمالتيو إمارات ديو قطر ديو بحرين ديو كويت ديو كلهم أبتي ناي برشيان قالف زبحال زلو بحريم زلو سعودية دما عب كفال ناي 2030 way 2040 نابلو زاربو زلو رأيناتهم نابك إيه بحر قصهم يندوس دو زلو سلازي اتي ناي قطباوش وداناتهم نابك إيه بحر قصهم كقبرو خلو نبومل أنت ناي قالف ستيتس أنت أرام يمسخد زلو كويني دسمعهم سلامتاي ناي كيح بحري مسمرنا زعبيه مسمرنا ينقدس لزخونه ابو زغبرو تحت غرتي نتن نبعل ايرترا نبعل السودان نبعل قبصي كربع زخل امبر نتن قال في كون سلازي تنقال فايده ليون ينزي سلازي سعوديه ابز كمز عينت ناي كوينات غزي نتقو طباناتا نابك مبرق ناب نعان مبرق نمعراب مالتيو نابك هي بحر قصو يزازيو خم زلو زرق ملكت علو ايران كان حوارو كم هاجر حدغኛ هاجر كون سلازي خلنا عتاتهم بستخال متن قطباناتهم كاب إيران رحق بزبالة من قد كون تغيلو كدفيهم اتكونتات دما نابو يزدفهم زلو ازي دما انتاي كفتريو إمارات نبعلو نابزي ولا كم سعودية قد جسلو زي كونا نقايا بحر قدسو كمتس انت دايدا ليه بخالة من قد غيرو نابزناتنا مازن كمتس كفتنيو نسو دما ينا نعزاب زلنا سلازي this is going to be very very interesting ابتي نريو زلنا كونتات مالتيو تي ناي دقاف ناي أمريكا ناي إسرائيل ناي أمريكان سلو زلو ودما كمتن ريو زلنا بتتقاقامي انتاي يقبر كم زلوين نرو زلنا so basically انتاي زرو زلو تي أكايدا ناتو تأبرهام أكورد سبحال تتغيمو زيادة يسفح في كم زلون حجي دما بزي حجي نقبل الإيران زقبر زلو تتغيمهم نساتهم ناب كبابينا نممتع علاماناتهم ان عبي خيد كم زلون اذا اب سودان زقبر زلو كوينات دما بو منصريو نابرت از خيد زلو زبال زلو سلازي we need to be very careful ابزي كمير تراوخين كخطرو يخلغا امارات زبال ابزي كويناتنا ايران سلتسعري كزحليو إلنا هنقمتاي نخلينا نو مليسو نابرت اك خيد زخل حيل كلو كم زغل مغنياتو اتو زلو جغرافيكاو بوتا بسنك زو كويناتن بدحرزو كويناتن ونتغونه تدلاينات ناتو كغدل سلازغل زكالو غيرو حدا إثيوبيا حزولو بستخاله من قدي نبلصقنا نخيودق قالسيو مس ابو خوينو دما نتي إثيوبيا زبال نكحيل ويون كاب بوتقات نغدحن كل زكالو خغبريو كالاي دما زنريو زلنا نبلصقنا تتقيمو اب سودان نزول حيلي كداخم كفتنيو انت تخايلو دما قربت لي نغرات رق مزبلو دما تازبلصت كون تخل ناب إيرترا غصي مغنياتو نتز دليو زل استراتيجيكا بوتا ويون استراتيجيكا علامه وي جبتي وي إيرترا يكتبو تخل ناي سودان بحر حيسكا بزع قصصر كل وقاي كلني برقص ابقى بحر بمهلاوكا اتس سامثينغ سودان كن بعبيو سبع مريت سلازلو مع تورك مع معدنات سلازلو على السودان نبقى بوغيرو نقى بحر كمص دلي جن تاك اندن استراتيجيكا وغدا سنزلوا نتي ناي مصفح حلمناتون ناي مقصصر حلمناتون من كل لاين اسرائيل وسيخ كمالتي ايرترا زي دما ابزون بافوم ينغرونالو علاماناتهم سي بمستير አይኮነን ፖሊሲ ቀደም እንዳልከው እኔ በተለያዩ መንገዶች ገልጫለሁ። ያ የኔ የግሌ ሳይሆን የእስራኤል መንግስት ፖሊሲና አመራር እንትን መመሪያ ነው የምገልጸው። ኢትዮጵያ የ130 ሚሊዮን ህዝብ ባለቤት ናት። 130 ሚሊዮን ህዝብ ያላት ሀገር ናት። ይህች ሀገር የባህር በር ለማግኘት ለኢኮኖሚዋም ለሉዓላዊነቷም የምታደርገውን ጥረት በዲፕሎማሲም ሆነ በሰላማዊ መልክ የምታደርገውን ጥረት የእስራኤል መንግስት ወይም እስራኤል ሙሉ በሙሉ ትደግፋለች። ይሄ ነው ያለው ሁኔታ። በዚህ ሂደት ላይ እንግዲህ እስራኤል ከኢትዮጵያ ጎን ናት። በር እንዲኖራት በዚህ ሁኔታ ያለ ነው። ሌላው እንግዲህ እንዳስፈላጊነቱና በሁለቱ ሀገሮች መካከል እንዳለው ወይም በኢትዮጵያ በኩል نإسرائيل بوليسي بحصر زبالك نقدر إثيوبيا كما عباي حجر أفتق بحرن كلوا نحجزينا أبغوناينا جن بدبلوماسياهم بسلامهم من قدني زبل انتي مالتي زي حسوتيو دك كمتي زياتهم يمدم هو زولون دول ني أبي أحمد انتي كم زبل
مرابي أحمد دابينا يرسو كبصحو زبلحي ناي بروباغندا زتقمالو زلو زمرحو زلو زياتهم يوم تايم زبلو زلو ኢትዮጵያ ዓባይ ሃገር ብዙሕ ህዝቢ ዘለዋ ምስ ምዃና ግድን ኣፍ ደገ ባሕሪ ክህልዋ ኣለዎ ስለዚ ክህልዋ ስለ ዘለዎ ድማ ኢትዮጵያ እስራኤል ኣብ ጎኒ ኢትዮጵያ እያ ዘላ እዮም ዝብሉ ዘሎ ብሰላማዊን ብዲፕሎማስያውን እዮም ዝብሉ ከምኡ ዝበሃል ነገር ግን የለን ብሰላማውን ብዲፕሎማስያዊ መንገዲ ኣፍ ደገ ባሕሪ ኣለዎም እዩ ኦልሬዲ ጅቡቲ ይጥቀሙ ኣለዉ እዮም ስለዚ እቲ ኣጀንዳ ብድሕሪ መጋረጃ ንሪኦ ዘለና ተመሳሳሊ ኣብዚ እውን ንሪኦ ኣለና ለንቀነ እውን ብዙሕ ኣርቲክልስ እቲ ናይ ብልፅግና ፕሮፓጋንዳ መሽን ይዛረበሉ ኣሎ እዩ ስለዚ እንታይ ፍሉይነት ኣለዎ ኣብዚ ወይ እንታይ ሓድሽ ነገር ስለ ዘሎ እንድሕር ኢልካ ወላ ሓንቲ ሓድሽ ነገር የለን ኣብዚ ለንቀነ ሓንቲ ኣዛራቢት ቪድዮ ድማ ተሰሪሓ ኣላ ዝተሰርሐት እያ ግን ጅቡቲ መሊሶም ላለው እታ ጉዳይ ድማ መሊሳ ላዕሊ ደይባ ኣላ ማለት እዩ ኣብዚ ስምዕዎ ሕጂ The Ethiopian economy is around 20 billion, but we estimate it to be in tens of billions. By not 20 billion, but we estimate it to be in tens of billions by not having our own. Why? We have inefficient ports from third countries, small countries. They're unable to invest in the kind of infrastructure Ethiopia needs. They charge us in dollars. Okay? I mean, when we operate out of Djibouti or any port, we have to pay dollars. If it was ours, or if we had some kind of access, direct access, where we control that thing, we operate it. And this is a sad part. A lot of these, I mean, I saw, for example, Somalia has 1,500 kilometers of coastline. What have they done with it? Nothing. I'm sorry, this is a fact, right? So, they have a long coastline. Assad is sitting there doing nothing. I'm being very frank. እንታይ ዝብል ዘሎ እዚ ኣማኻሪ ናይ ብልፅግና እንድዩ ኣነ ኣብዪ ኣሕመድ ቁጠባ ኣማኻሪ ናይ ኢንቨስትመንት ባንከር እዩ ብለብላ እንታይ ዝብል ዘሎ እዚአን ኣብ ከባቢና ዘለውና ሽቲ ሃገራት ገማግም ባሕሪ ሒዘን ዘለዋ ይጥቀማሉ ኣለዋ ዓሰብ ኮፍ ኢሉ ዘሎ ጅቡቲ ሶማልያ ሽሕን ገለመለን ዝኾን ገማግም ባሕሪ ኣለዋ ሓንቲ ትጥቀመሉ የላን ከምኡ ድማ ንኣሽቲ ሃገራት እየን ወላ ዓብ ትሕቲ ቅርፂ ክሃንፃ ይክእላን እቲ ዘለዎን ወደባት ድማ ንኢትዮጵያ ክሳራ ጥራይ ክኸውን ዝኽእል ኢትዮጵያ ድማ ብዶላር ንክትከፍል እዮም ዝግድድዋ ዘለዉ ይብል ኣሎ ኩሉ ዝሓሶት እዩ ኤርትራ በብር ንክትከፍል ዕድል ሂባቶም ነይራ ብዙሕ ነገራት ነይሩ እዩ ብዙሕ ነገር ክግበር ምኻለ ነይሩ ስለዚ እቲ ዝብልዎ ዘሎ ክንምንታይ ኣብቶም ጎረባብቲ ዘለዎም ትዕቢት ከም ዘርኢ ዘሎ እዮም ዘርእዩኻ ናይ ጅቡቲ ሚኒስትር ፋይናንስ መሊሱሉ ኣሎ ከሪአኩም እየ እቲ ሕቶ ግን ንሕና ናይ ኣፍ ደገ ባሕሪ ድሌታት ናትና ኣዝዩ ዕብይ ዝበለ ምዃኑን ብዙሕ ነገር ዓብ ቁጠባ ዘለና ኢና እናበለ ይዛረብ ከምኡ ኢሉ ክዛረብ ከሎ ናይ ጅቡቲ ሚኒስትር ፋይናንስ መሊሱሉ ቅድሚ ሕጂ መሊሱሎም ነይሩ እዩ እንታይ ኢሉ ፅሒፉሉ ቱ ሚስተር ዘመነ ነጋቱ ኖርማል ከምዚ ናትካ ዘረባ ይምልስን እንዴ ግን ክምልሰልካ ኣለኒ ኢሉ ምክንያቱ እቲ ዝሃብከይ ሓበሬታ ዝንቡዕ ሓበሬታ ስለ ዝኾነ ንከምዚ ዓይነት ዘረባ ኖርማል ሸለል ኢለ ዝሓልፍ ግን ኣብ ኩርሲ ኮይንካ ትገብሮ ዘረባ ስለ ዝኾነ ሸለል ንበልና ኢና ግን ሸለል ደይበሃልካ ስለ ዝኾነ መልሲ ክበካየ ይብሎ ኣሎ indeed you are free to please a narrative ብርግፅ ነቲ ናትካ ኣጀንዳ ንብልፅግና ክዛረብዎ ዝደልዩ ናይ ኣጀንዳ ናይ ባሕሪ ስለ ዘለኩም ነቲ ናራቲቭ ዝጠቅም ዘረባ ክትዛረብ መሰልካ እዩ ግን I'm equally free to challenge the misinformation ኣነ ድማ ነቲ ትብሎ ዘለካ ብዛዕባ ሃገረይ ጌጋ ሓበሬታ ንክእርሞ ስራሕይ ስለ ዝኾነ ይብሎ ኣሎ with all due respect ምስ ኩሉ ኣኽብሮት ናይ ጅቡቲ ወደባት ክቡራትን ፅቡቕ ዝኾኑ ብፅቡቕ ዘይሰርሑ inefficient እዮም ዝበልካዮ it is not serious economics it is simply a convenient talking point detached from facts ስለዚ እቲ ትብሎ ዘለካ ብዛዕባ ወደባት ናይ ጅቡቲ ብቁዓት ኣይኮኑን ክቡራት እዮም እናበልካ ትዛረቦ ዘለካ ካብ ሓቂ ዝረሓቐን ንካልእ ኣጀንዳታት ኢልካ ትዛረቦ ዘለካ እዩ ይብሎ ኣሎ after Ethiopia lost Ethiopia af the Bahari Muskasarat ይብሎ access to the sea Djibouti did not merely provide an alternative Djibouti si af the Bahar try ኮነትኒ ባትኩም ዘላ ጅቡቲ ነቲ ቁጠባኹም ንክትሃንፁ ናይ ዓንዲ ሕቆ ናይ ሎጂስቲክስን ኮይናያ ሰሪሓ ስለዚ ኢትዮጵያ ቁጠባውቲ ዕቤት ጌርና እንድሕሪልኩም ጅቡቲ ዓብ ተራ ተፃዊታ ያቡ እዩ ዝብሎ ዘሎ more importantly how can anyone credibly argue with Djibuti port investments ከመይ ጌርካ ድማ ምስቲ ናይ ጅቡቲ ናይ ወደባዊ ኢንቨስትመንት ዘይብቁዑ ወይ እውን እኹል ኣይኮነን ወይ እውን ነቲ ንሕና ንገብሮ ዝምጥን ኣይኮነን ክትብል ትኽእል ልዕሊ 10 ቢልዮን ዶላር ኣብ ናይ ዓለምና ብሉፅ ዝኾነ ወርልድ ክላስ ኢንፍራስትራክቸር ኢንቨስት ጌርና ኣለና እዚ ድማ ውሽጢ ባሕሪ ዲፕ ሲ ፖርትስ ውሽጢ ባሕሪ ዝኣተዉ ወደባት ስፔሻላይዝድ ተርሚናልስ ከምኡ ድማ ኤሌክትሪፋይድ ሬልዌይ ኤሌክትሪክ ዝኸይድ መንገዲ ባቡር ኢንተግሬትድ ሎጂስቲክስ ኮሪዶርስ ዝተጠናነጉ ናይ ሎጂስቲክስ ኮሪዶር This is not inefficiency. እዚ ድማ
بقع يكون ويون وهود يكون كتب لا يتخلني خيبر الله. This is a strategic infrastructure built at scale and serving not only Ethiopia but a global trade and regional integration. Let me be absolutely clear. ስለዚህ እንታይ ዝብሎ ዘሎ ንሕና ዘለና በቲ ንስኻ ትገልጾ ዘለኻ ናይ ትዕቢት ቃላት ዘይኮነ ኣዝዩ ብቁዕ ዝኾነ ትሕተ ቅርፂ ኢና ሃኒፅና ዘለና ንኢትዮጵያ ጥራይ ዘይኮነስ ንናይ ዞባዊ ምትእስሳር ክጠቅም ዝኽእል እዩ ዝበልናዮ ኢና ሃኒፅና ዘለና ይብሉ ኣሎ። ካብ ቀፂሉ ድማ ሓደ ነገር ድማ ከነፅረልካ ኢልዎ ኣሎ without Djibouti, Ethiopia's transformation at this scale would not have happened, would not have been possible. ስለዚህ ብዘይ ናይ ጅቡቲ ኣበርክቶ ናይ ኢትዮጵያ ዝቁጠባዊ ደረጃ ምዕባለ ጌርኩሞ ዘለኹም ትብልዎ ዘለኹም ከጋጥም ክፍፀም ኣይምተኻለን ወይ እውን ኣብ ማይ ተኻለን ነይሩ ይብሉ ኣሎ። ጅቡቲ has been an indispensable ጅቡቲ መተካእታ ዘይብላ ኣዝያ ኣገዳሲት ንኢትዮጵያዊ ጉዕዞ ናይ ኢንዱስትሪያላይዜሽን ከም ዝኾነት እዩ ዝነግሮ ዘሎ። As for the recurring narrative about the billions paid to Djibouti, I welcome a transparent, fact-based debate with open books and verifiable data. كم ما كم كل جزء تزاربه بليونات جنزب نخسر على ناتبلو زلخان جيبوتي أنا بقلت زخونة مزاجبت زخفته مزاجبتنا كفيتنا ني ديسكاس نقبرلون نما قتلون أفتكى خفتل كاي خليه سؤال كا أمس أبير كا بعفكا بليونات نغفل على نابل كا بزوج زيكم زلهم بليونات نجيبوتي نغفل على نابل كا مجهرة تكيمكم نازل لهم كندوز أكل جنزب سلة تخفلي كونن يلو. I speak not from theory. أنا زاربة زلهم بتيورم بحساب ده كونه كابكات تاوي نتكون تاتي كامجة مريكو جمر كله نوي حمتات سراهون نتكو عزو استخاتات الكون نوي حمتات انفستيجرنا صراحنا لون سلازي بزعبانا تزاربو زلهم زنبو حبريتا انت وقتكم زبالة أيب زبلهم زلو كل سبيل ما خمد بلهم جن دسمعوا يكونون معجون هفتق بحر بزي هفتق بحر حنتو كونا ينخلي نعم إلهم مستزاربو أمباسادرنا يوكي أبي إثيوبيا زلو نجير with other African countries. And for Ethiopia, there's probably a bit less than that, more like 14%. So the potential to grow intra-African trade on the continent is huge. So growth isn't only dependent on those non-African markets. There's a huge amount to be extracted for greater regional integration. The point you بزعبا نقدي كتزاربو خلهم دما كل جزء ندقت رايدي كونس مزغربا بتقوم كازيت نقدي له مزغربا بتقوم نقدي انت قبركم انتر افريكا ندحرجيركم تزباله تايلو مزبزحات هجراتنا مريت زمدنا انت لكم كينو مزغربا بتقوم بمريت دي تنقدو انتاي وريدكم نتزيبلكم تراي منين كتبلو تنين كتبلو تنبرو بمبال يوز زارب زلو سلازي الزون نفسه زخاله اقداس ملسيو ناي مودتا نايزيا سمعنا خنود inverted commas last year directed towards Eritrea and this year arising from Ethiopia's controversial MOU with Somaliland has contributed to destabilizing the region. In the last 6 months, Ethiopia has increasingly antagonized its neighbors with زياون كم تبلو دلا إثيوبيا بسنك زنبوعنا يفتق بحر زبل أجندا بتتقاقامي مزقور بابتا أكبي زخونة بأساتيا كم زلا مس سوماليلاند بتناي MOU إلى مس جمرو زقبرو مستخالو دماكمو مس كلاتهم قربابتا أكبي زخونة قنتي كم تركب زلا زدما نقربابتا صلاة تقبر زلا حجر يا يمزبلو زلو لك أنا زيانا تزارب كهلو كمان مسجبتي أجمعات يومكم زلا يزنقر زلو أجي كل نجار ندحريك مالسكن في التنينة كانت تعازل لنا زي نريوت أنا حنا إذا أمباسادر زي انتهي دللو ندحريلكم ني إثيوبيا حدا كابتوم نابير تراجزا أجندة نخد جبر نا إسرائيل ربح زلون كأسأل نزانا يفدق بحر تبل أجندة أبز تفل عليه مدرخاتنا إثيوبيا كم زي تدقس جبر زلو نسيو نتجنزب زخفل زلو دما إماراتيو سلزي من نتكونتات يدفعوا له خمزلو مرأيك اللي هنايو كابو قتيلكا أبزي أبتا نايزن قالف ستيت ساب كبابينا زلون ملس حجنا تزارب كله حنت ارتيكل وتي على نسادما ارتيكل وتي على جن تزاربا جن ملو معلتو كريا وعلى له انتي تبليا اثيوبيا توسخ كال ديغاتات كتجبر مدب كم زلوا جبس دما ببرتع تقاوم كم زلا تقلص حبريتان سمع لنا سلازي حجون انتخوني تي كرفس زلو ما مليسونا حي لي خي كم زلون ابز غداي زدما بزحات ايدوم يوتيوب كم زلوينا نرزلنا ناو قرن أفريقيا إذا كينات ناي إيران ناي إسرائيل إيران زقبرو زلو كينات بخمي كوداي كالارستيو نعنا جن عبس الواكل والنايو again حجو النزا فيديو ناقبر كله عمونجو كاب سوشيال ميديا زينا يسدوا لي سلزلو تم تيم ناتي انتاي رولو حجد ما ناي قطر breaking إلو مالو مالتيو قطر energy has declared force major
on some of its affected long-term LNG supply contracts with counterparties, including customers in Italy, Belgium, South Korea, and China. Qatar بسنكت ኣብ ትሕቲ ቅርፅና ተወሪድዎ ዘሎ ዕንወት እቲ ዝነበሮ ኮንትራት ምስ ቻይና ምስ ጣልያን ምስ ቤልጅየም ፎርስ ሜጀር ዝበሃል ኣሎ እሱ ድማ ካብ ንስኻ ዝተፀበኻዮ ካብ ሕጊ ተፈጥሮ ወፃኢ ከቢድ ዝኾነ ዘይተፀበኻዮ ሓደጋ ወሪድካ ስራሕካ ክትገብር ተዘይክኢልካ ነቲ ኮንትራት ጠጠው ከተብለሉ ትኽእል ቋንቋ ማለት እዩ ስለዚ ከም ንሪኦ ዘለና መመሊሱ እቲ ኩነታት እናተበላሸወ ይኸይድ ከም ዘሎን ንቁጠባ ዓለም ድማ ዓብ ፅልዋ ክህልዎ ከም ዝኽእልን እዘን ሃገራት ዓረብ ድማ ኣብዚ ጉዳይ ናይ ኢራን ብኸመይ ክውድኣየን ብኸመይ ክውድእ እቲ ኩናት ዓብ ፅልዋ ክህልዎ ይንዓና ማለት እዩ እዚኣ ፅቡቅ ጌርኩም ሓዝዋ እዛ ኩናት ናይ ኢራን ንኢማራት ክሳዕ ክንደይ ክትሃርማ ትኽእል እንታይ ዓይነት ዕንወት ከተውርደላ ትኽእል እንታይ ክበፅሓ ይኽእል ዓብ ተራ ክህልዎ ያባና ምክንያቱ እቲ ናይ ነዳዲ ቦታ ናቶም ወይ እውን ሎጂስቲክስ ናቶም ይቀያየር ኣሎ ጥራይ ደይኮነ ቁጠባዊ ኩነታት ናቶም ወታደራዊ ኩነታት ናቶም ስትራቴጂካዊ ጠመምታ ናቶም እንታይ ክኸውን እዩ ምግንዛብ የድሊ ብልፅግና ሓንቲ ኣርቲክል ፅሒፎም ኣለዎ ኣብዚ ብዙሕ ኣርቲክልስ እዮም ዝፅሕፉ ዘሎ ብመንገዲ እቲ ፎሬን ኣፌርስ ናቶም ሚኒስትሪ ጉዳያት ወፃኢ ናቶም ዝፅሕፍዎ ዘሎ ኣርቲክልስ እዩ እዚ ድማ ነቲ ኦፒኒየን ፓብሊክ ኦፒኒየን ወይ እውን ኣተሓሳስባ ናይ ሰባት ወይ እውን ነቲ ፖለቲካል ዲስኮርስ ንምፅላው ዝገብርዎ ዘለዎ እዩ ሓደ ካብኡ እንታይ እዩ ዝብል ዘሎ ብዚ ሕጂ strategic overcompensation in Horn of Africa ብዛዕባ rethinking instability beyond fragility ስለዚ ናይ ቀርኒ ኣፍሪካ ፖለቲካዊ ኩነታት ብኸመይ ክርአ ኣለዎ ዝብል ኣርቲክል ፅሒፎም ኣለዎ እዚ ድማ shift from fragility to strategic overcompensation beyond weakness while institutional gaps in humanitarian crisis persist regional states are now acting assertively to correct long-standing structural vulnerabilities ንነገራት ንምትዕርራይ ብዙሕ ጉዕዞ ይግበር ከም ዘሎ ንኣብነት ድሓን እቲ ጅብሪሽ ብልዎ ብላብላ ናቶም ገዲፍና ካብ isolated crisis to integrated system regional security complex once isolated issues like Nile dispute Somalia's collapse Sudan's war ነቲ ኣብ ቀርኒ ኣፍሪካ ዘሎ ንነንበይኑ ካብ ክትፈትሖ ምፍታን ንኩሉ ብሓደ ጌርካ ክትፈትሖ ምፍታን ክርአ ክኽእል ኣሎ እዚኣ ድማ ነቲ ናይ ምስ ግብፂ ዘለና ፀገም ድዩ ናይ ሶማልያ ፀገም ድዩ ናይ ሱዳን ፀገም ድዩ ብሓደ ኣኪብካ ክርአ እንተዝኽእል መፍትሒ መመፀ ንምንታይ ይጥቀሙሉ ኣሎ ትሕትያ ዘላ ነጥቢ ንኽእትኡ ስለ ዝደለዮም ንሳ ድማ interconnected interests ንኣብነት Ethiopian maritime goals Eritrea's deterrence Sudan's civil war are no longer local events but part of a single competitive geopolitical market ስለዚ ኣብ ሱዳን ዘሎ ኩናት ዕግርግርን ኣብ ሶማልያ ዘሎ ዕግርግርን ናይ ኢትዮጵያ ናይ ኣፍደገ ባሕሪ ሕልምን ኩሉ እዚ ብሓደ ይክረኦ ዘለዎ እዮም ዝብሉ ዘሎ delusional ክሳዕ ክንደይ ሃውታትያን ምዃኑ በዚ ካ ትፈልጥ ከምኡ ስለዚ ነዚ ሕጂ ዘሎ ኩነታት ናይ ቀርኒ ኣፍሪካ ክንዛረብ ከለና ናይ ኢትዮጵያ ናይ ኣፍደገ ባሕሪ ድሌት እውን ኣብኡ ኣብቲ ኣጀንዳቲ ክኣቱ ኣለዎ እዮም ዝብሉ ዘለዉ ብተደጋጋሚ ነቲ ኩነታት ናብ ናቶም ገጾም ንምቕያር ዝገብርዎ ዘለዉ ብዙሕ ኣጀንዳታት ኢና ንርኢ ዘለና ልዑል ጥንቃቐ ከድልየና እዩ ኤርትራ ድማ ኣብዚ ጉዳይ እዚ ኣብዚ ለንቀነ ጥራይ ብዙሕ መግለፂታት ይወፅእ ኣሎ ወገን ኤርትራ እውን ንሱ ድማ ብልፅግና እንታይ ይሓስብ ከም ዘሎ ይርኢ ኣለዉ ናብ ዕንደራን ናብ ኩናትን ገፁ የምርሕ ከም ዘሎ ዝገልፅ ሓበሬታ ይህቡ ኣለዉ ኤርትራ ድማ ብተደጋጋሚ ብብርቱዕ ቋንቋ ነቲ ዝገብርዎ ዘለዉ ዲባንክ ይገብርዎ ኣለዉ ኣብ ምፍሻሉ ከምኡውን ኣብ ምግላፁ ብዙሕ ስራሕ ይስራሕ ኣሎ ኤርትራ ምስ ትግራይ ይኹን ምስ ሱዳን ምስ ኣምሓራ ብትገብሮ ዘላ ፅምዶ ነቲ ኩነታት ናይ ብልፅግና ካብ ውሽጡ ክፍንጀር ከም ዝኽእል ኣብ ምግባር ብዙሕ ፃዕሪ ይግበር ኣሎ ሓንቲ ብዚያ ሕጂ ኣብቲ ናቶም ፖለቲካ ክንሰግር በዚያ ጌርና ክንጅምር በአንድም ይሁን በሌላ በእኛ እድል ዕጣ ፈንታ ላይ በእኛውን መከራ ላይ ቤንዚን የምትጨምር አሁን ኢትዮጵያውያን እንደገቡበት ህልቆ መሳፍርት ለሆነ ቀውስና ጦርነት ከፍተኛ የሆነ አሉታዊ ሚና የምትጫወት ሀገር በመሆኗ ነው የዛች ሀገር መዳከም ለኛ ትንሳኤም ሊሆን ይችላል በዚህ ደረጃ መናገርም ካለብን እንናገራለን ምክንያቱም ባለፉት 8 ዓመታት አንድ ኢንቨስትመንት አንድ ልማት አንድ የሚባል ነገር በዚህች ሀገር ኢትዮጵያ ውስጥ የተሰራ ካለ ሊያሳዩን ይችላሉ ምናልባት ይሄኝ አብይ አህመድ በየቦታው እንደ ምንድነው እንትን ከገነባቸው የመናፈሻ ስፍራዎችና ሎጆች አንፃር እጇ ይኖርበታል በዋናነትም ተጠቃሚ እሷ ናት መተው በሙቀት ሲያስቸግራቸው የሚያርፉበት ቦታም ስለሆነ ሌላም ጉዳይ እንደሰማነው ከሆነ ሌላም ነገሮችም አሉ ለማንኛውም እቺ ሀገር በከፍተኛ ደረጃ ነው እየተደበደበች ያለችው በኢራን እንግዲህ የገልፍ ሀገራት የሚባሉት ዛ ባረሰላጤ ውስጥ ካሉት 6-7 ሀገራት
ሕጂ ክልተ ነገራት ክንርኢና እንታይ እዮም ዝብሉ ዘለዉ እዛ ኢማራት ትበሃል ናታ ጥፍኣት ወይ ናታ ትሕረመ ዘላ ንዓና ፀጋ እዮም ዝብሉ ዘለዉ ምክንያቱ እዛ ሃገር እዚኣ ብጀካና አብይ አሕመድን ንዑ ነቶም ምስ ዘለዎ ኣብ ስልጣን ዘለውን ዝግበር ዘሎ ኢንቨስትመንትታትን ሆቴላትን ሪዞርትታትን ተዘይ ኮይኑ ኣብታ ሃገር ንኢትዮጵያ ንትምህርቲ ድዩ ንጥዕና ድዩ ንኻልእ ንህዝቢ ኢትዮጵያ ዝኸውን ኢንቨስትመንት ክትገብር ኣይረኣናያን ስለዚ እዛ ሃገር እዚኣ ክትዳኸም ምኻል ንዓና ንኢትዮጵያውያን ዓብ ሓገዝ ክኸውን ይኽእል እዩ ነቲ ዘለና ሽግር ንምፍታሕ እዮም ዝብሉ ዘለዉ ብፍላይ እቲ ዝሰርሑ ዘሎ ዝተፈላለዩ ሪዞርትስ እውን ንብዙሕ ካልእ ዕላማታት ከም ዝኸውንን እቶም ሃብታማት ደቂ ኢማራት ዘዕርፍሉ ጥራይ ደይኮነስ ካልእ ሕማቕ ነገራት ዝግበረሉ ቦታ ክኸውን ከም ዝኽእል እውን ዝገልጽ ሓበሬታ ሰሚዕና ኣለና ማለት እዩ ጀዋር ኣብ ዝሓለፈ ገሊጽዎ ነይሩ ጥሰትና የተደራጀ የሙስና አደጋ ውስጥ መውደቁን የሚያጋልጡ አሳሳቢ መረጃዎች ወጡ። የባንክ ዋና ስራ አስፈጻሚዎች ከተሰጣቸው ሙያዊ ኃላፊነትና የስነ ምግባር መመሪያ ውጪ ከተወሰኑ ነጋዴዎችና ባለሀብቶች ጋር በመመሳጠር የባንኮችን የፋይናንስ ጤንነት አደጋ ላይ የሚጥል ህገወጥ የብድር አሰጣጥ ላይ ተሰማርተው እንደሚገኙ የዛሀበሻ የውስጥ መረጃዎች አጋልጠዋል። ስለዚህ ኣብዚ እንታይ እዮም ዝብሉ መሲልኩም ብሕፅር ዝበለ እቲ ብልሽውና ኣብ ኢትዮጵያ ኣብ ባንክታት ናይ ኢትዮጵያ ዝካየድ ብመንገዲ ኢማራት ገይሩ ከም ዝካየድን ስለዚ ገለ ነገር ከተሳል እንተደሊኻ ገለ ፐርሰንት ናይቲ ገንዘብ ብናይ ወፃኢ ሸርፊ እቶም ኣብ ባንክታት ኣብ ላዕሊ ዘለዉ ናብ ዱባይ ክሰደሎም ወይ እውን ሪል ስቴት ገዚእኻ ክትቦም እናገበሩ መብዛሕትኦም ኣብቲ ባንክታት ኣብ ዓበይቲ ትካላት ዝሰርሑ ዘለዉ ናይ ብልፅግና ካድረታትን ናይ ብልፅግና ኣዳኸርትን ኣብ ካልእ ሃገር ብፍላይ ኣብ ዱባይ ብዙሕ ኢንቨስትመንትን ገዛውትን ከም ዘለዎም ስለዚ ንዱባይ ወይ እውን ነቲ ኢማራት ኣብ ኣቡዳቢ እውን ማለት እዩ ብዙሕ ምስኡ ብዝተኣሳሰር መንገዲ እዮም ዝሰርሑ ዘለዉ ስለዚ ኢማራት ከመይ ጌራ ኮንትሮል ክትገብረካ ከም ትኽእል ፕሮፌሰር መሓመድ ሓሰን ይዛረብ ፀኒዩ እቲ ኩነታት ድማ ኣብቲ ኢትዮጵያ ውሽጢ ዝኣተወ እዩ ኣብቲ ኤሊት ማለት እዩ እና ቤረታ የጀመሩት ሙቭመንት አለ ማን ወሰነው ኢትዮጵያን ከባህር በር ተለይታ እንድትወጣ እንደዛ እስር ቤት ምናልባት በዓለም ታሪክ ውስጥ ታይቶ የማይታወቅ እስር ቤት ማለት ነው። ክፉና ያምጣው እንጂ የመጣም ነው ክፉ እንጂ አየራችንም እኮ ነው የሚዘጋው። ብዙዎች ሪያላይዝ አላረጋ አየር የሚዘጋበት ምድር የሚዘጋበት ሁሉ ነገር የሚዘጋጋበት ማለት እኮ ነግራም እንድሕር ኮይንካ ከምኣይ ዘጋጥመካ እንታይ ዝብል ዘሎ ኢትዮጵያ ሽግርና ሕማቅ ግዜ ይምፃና ዳንበር ሽግርና ኣዝዩ ከቢድ ክኸውን ይኽእል እዩ ዝብል ዘሎ ምክንያቱ ኣየርና ክዕፀ ይኽእል ብመሬት ክንዕፀ ንኽእል ብሰማይ ክንዕፀ ንኽእል ብባሕሪ ክንዕፀ ንኽእል ብኩሉ ክንዕፀ ንኽእል ኢና ይብል ኣሎ ስነ ስርዓት ዘይገበርካ ዳ ትልኮትወ ልኩትወ ትብል ምክንያቱ ኣገባብ ጌርካ ተኸባቢርካ እንተኸይድካ ሰብ ዘኽብረካ እምበር ከም ድሌትካ ፍንጭራዕ እናተፃወትካ ክብረት ድማ ክትፅበ የብልካን ስለዚ ንሱ እውን ሓደ ነፍሱ ዝኻለ ኣገዳሲ ኩነታት ክንብሎ ንኽእል ኢና this is going to be very very interesting ኣብዚ እዋን እዚ ንሪኦ ዘለና ማለት እዩ ብዝኾነ በቲ ኮይኑ በቲ ንሪኦ ዘለና መድረኽ ብዙሕ ተቀያያሪ ዘለዎ ኩነታት እዩ ብዙ ዝቀያየር ነገራት አለው ጥንቃቄ ድማ ከድለና እዩ እንዴ ጎረቤቶቻችን ቢስማሙና እኮ እንትን ቢሉ የግብጽ ተላላኪ ቢሆኑ እኮ ሙሉ ለሙሉ ዘግተውን እኮ አየራችንም እኮ መሄጃ አየርም እኮ አናገኝ እስከዛ ድረስ እኮ ነው ክብደቱ ይዘጉብናል እኮ አየራቸው አየር ዘጋ ሲባል ሰምታችሁ አጣ ክትልኮቱ ይኹም ሓደ መዓልቲ ስነ ስርዓት ጥራይ ግበሩ ኤርትራ ባዕሉ ተቃሊሱ ባሕሩን መሬቱ ዘምለሰ ህዝቢ ኤርትራ ለሰላም ክብራት ደቆ ከፊሉ ዘረጋገጾ መሰል ዓርሰ ውሳኔ ነፃነት ኣምፅየሎ እዚ ምስ ዝሕድግ ዝኾነ ሓይል ምትሕባር ነቲ ዝተቃለስካሉ ዓላማ ምሽረራፍ እዩ ገለገሊኦም ካብ ትግራይ ዝበቆሉ ፅግዕተኛ ምብስባስ ዘጥቃዕም ሰባት ወደብ ባሎ ባሕርታት ባሎ ህዝቢ ኤርትራ ይግብኦን ዝብሉ ኣብ ከምዚ ዝበለ እኩይ ነገር ዘይ ምስታፍ መትከላዊ መትከል ይዝሓትት ዓሰብ ባናህና እዩ ባናህና እዩ ህዝቢ ትግራይ ኮማ ይኮነን ዝብል እቲ ህዝቢ ኤርትራ ተቃሊሱ ዘረጋገጾ መሰሉ ብዘይ ምሽረራፍ ይሕለወሉ እዚ መትከላዊ እምነት ናይ ህዝቢ ትግራይ እዩ ባሕር ህዝቢ ኤርትራ ናይ ብሓቂ ፅቡቅ ተዘረባ እቶም ካልኣይ ሳይድ ድማ ክንሰምዕ ዝነበሩ ዕጥቅታት ኩሎም ሃንት ገይሩ ብፍላይ ጀነራል መድፍዕ ዝበሃል 155 ሚሊ ሜትር ቲ72 ዝበሃል ታንኪ
130 ዝበሃል መድፍዕ እዚኦም ተሪኡ ሻዕብያ ዳርጋ ዲያመን ዝረኸበ እዩ ኣልሹ ዝረኸቦ መስዋዕት ከፊሉ ምስ መከላከያ ተዋጊኡ ወሲዱ ይፈልጥ ኢላ ወይ እቲ 155 መድፍዕ ሻዕብያ ሲ تحقيق أسبغاس ندي دوت زلوا سئلكم سمعكم شفافيلكم ناخذ حال فيه لا ترى يزقبر لكم زلوا مسكن غزل أبزحان تنيشتي زلهم زي نوفا نيوز بحال أب أوكي أبطالي المدبرو Eritrea increase support for regular army in Sudan sends weapons to Sudan via Asmara زلوا كافتي أبزحان تجر وان متيز بعد ذكر زلوا ولا أول مرحلة نايت جرايون بقول الكوابي درون دلوا أنا درون على لوجل زبلوز نبرو كابي خيتكم زلوا كابي متخم زلوا زي تجرت خينهم زي كم تري ودلهم according to several witnesses ብዙሓት ናይ መሰኻኽር ከም ዝበልዎ ናይ ቱርኪ ባይካተር ቲፒ 2 ዝበሃላ ሞዴልን ናይ ኢራን መሃጀር 6 ዝበሃላ ድሮናት እዚ precision guided bombs ዘለወን ናብ ሱዳን ብኣስመራ ቢለን ሓልባ ከም ዘለዋ እዚ ከዓ ብባፃ ዓቢሉ ካብ ፖርት ሱዳን እውን ዝኣቱ ከም ዘሎ ኣብዚ ብዝርዝር ገሊፅዎ ኣሎ ኣብዚ ናይ አልፈታሕ ዓብዱልፈታሕ ቡርሃን ነቲ ካብ ኢራንን ካብ ቱርክን ዝረኽቦ ሓገዛት ብኤርትራ ቢልናዊ የብፅሖ ከም ዘሎ እዚ ናይ ኤርትራ ዘላን ከምኡ ከምተ እንግሊሽ ከተንብቡ ትኽእሉ ነቲ ናይ ስቴት ዲፓርትመንት ኩሉ ሻዕ እንድሕር ዳ ሳብስክራይብ ጌርኩም ክመፅእ ስለ ዝኽእል ብሓፈሻ ተዘረባ ብዙሕ ኮሜንት የድልዮን እዩ ናብ ኤርትራ ፀገም ይመፅእ ከም ዘሎ ንክዛረቡ ኢሎም ዝጥቀምሉ ዘለው እዩ ኤርትራ ንህዝቢ ሱዳን ትሕግዝ ከም ዘላ ኢና ንፈልጥ ህዝቢ ሱዳን ድማ ሂዮብ ተዓዊቱ ክወፅእ እምበር እቲ ኣብ ልዕሊኡ ዝግበር ዘሎ ድራማታት ቀሊል ከም ዘይኮነ ንሪኦ ኣለና Now let's continue. ቀፂልና ኣብዚኣ እስከ ናብ ዓድና ክምለስ በዚያ ስምዑ ደቂ ኣንስትዮ ኣብ ዝተፈላለዩ ክፍሊ ዓለማት ክፅምበል እንከሎ ነተን ምእንቲ መሰለንን ማዕርነትን ዝተቃለሰ ዓበይቲ ፀገማት በዲህን ኣብ ዓወት ዝበፅሓ ታሪክን ጅግንነትን ዝፈፀማ ደቂ ኣንስትዮ እናዘከርና ኢና እነብዕላን እንፅምብላን ሓለፋ ኩሉ ድማ ኤርትራዊት ጓል ኣንስተይቲ ተቃሊሰን ዘቃለሳ ታሪክን ጅግንነትን ዝፈፀማ ደቂ ኣንስትዮና ሓለፋ ኩሉ እየን መወዳድርቲ ዘይብሉ ጅግንነት ፈፂመን ድማ እኖ ክሳብ ሎሚ ኣብ ዝተፈላለዩ ፅሕፈታት መንግስቲ ብምዃን ይመርሕ ኣለኹ أقولنا نهري أو عدم كنا نزينا يمسجن بعبي ودماني محبر تاكسي زوا ماكل تعمل مسجونهم يدلي أستفعل على يبغى تزلنا يوميلهم يوم بأكثر فيهم يوم أزي ما أدرس ساعات زجبورنا مسدكنا كون بعلنا زورت تاكسي ناي أب إيرترا ينتري وندلهم أديتاتنا إيرترا أب كل سلاتين حسب أب بيزنس نريان حسب أب تاكسي حسب أوتوبوس سلازي it's beautiful it's really beautiful نزي خنري ሰናይ ነገር እዩ ኣብ ኩሉ ዓበይት ፅሕፈት ራድዮ ይኩን ኣብ ኩሉ ፅላት ከኣቱ ተኻይሉ ነቲ ቁጠባ እውን ዓብዪ ኣስተዋፅኦ ክገብር ኣብዚ ተማሂረ ኣብዚ የቢለ ምሸታዊ ትምህርቲ እናተማሃርኩ ንዓ ከዓ ግድን በዓል ቤተይ ኣዝማ ነይራቶ ነቲ ኣዝማ ተድክሞ ስለ ዝነበረት ክሕዛ ኣለኒ ዝብላ ኣበሃህላ ስለ ዝነበረኒ ምሸት ግን ክትደክም ስለ ዘለካ እንዳደኸምካ ምንባር ስለ ዝኾነ በቲ ዝረኸብናዮ ዕድል ካብተን ካልእ ብፆትና በሊፅና ዘይኮንና ዝረኸብናዮ ቀሊል ስለ ዘይኮነ ክናልዕልዩ ኣለና ንጓዓዝ ኣለና ኣብቲ እንደልዩ ከዓ ክንበፅሕ ኣለና ብጣዕሚ ንመስግን መጀመርያ ቢዩቲፉል ኣመስግኑለይ እስከ እዘን ኣዴታትና ኣሓትና ደቅና ኣብ ኩሉ ፅላት ከኣትዋ ብምኻለን ደስ ይብለኒ ቢዩቲፉል ፅቡቅ ነገር ወረቀት ቲቪ እውን ንከምዚ ዓይነት ዜና ንቅድሚት ከምፅእ ብምኻሎም ዓብዪ ክብሪ ኣለኒ ማለት እዩ ካብዚ ቀፂልና ናይ ለንቀነ ኦብሰሽን ናተይ ኮይኑ ዘሎ ናብኡ ክንሰግር ኢና ንሱ ድማ ሃገራዊት ጋንታ ኩዕሶ እግሪ ኤርትራ ካብ መዓልቲ ናብ መዓልቲ ተገርመናን ዘደስተናን ዜናታት ኢና ንሰምዕ ዘለና ከም ትሪእዎ ዘለኹም ብውቁባት መንእሰያትና ብደቅናን ዝቆመት ኣብ ሶሻል ሚድያ ዳርጋ ነዚ ናይ ኩዕሶ እግሪ ናትና እቶም ብፍላይ ኣብ ኤክስ ዘለኹም ትሪእዎ ኣለኹም ብዙሕ እዩ ዝወፅእ ዘሎ መዓልቲ ኣብ ሓድሽ ተፃዋታይ ተፀምቢሩ ተራኺቦም ክስቶ ካብ ክስቶ ዝብል ልክዕ ከምዚ ናይ ፕሪምየር ሊግ ንሪኦ ዝነበርና ናይ ብሓቂ ኣዛራቢ ደረጃ ኢና በፂሕና ዘለና እቲ ጉዳይ ናይ ተፃወትና ድማ ከም ትሪእዎ ኣለኹም ዝተፈላለየ ነገር እናገበሩ የርእዩና ኣለዉ እቶም መንእሰያት I'm really excited ወረድ ካልኦት ሃገራት እውን ከስተውዕሉሉ ጀሚሮም ኣለዉ there was this international attention ይረክብ ከም ዘሎ ዘርኢ ዜና ኣብ ወፅያ ነይራ if I could find it ሓናብ ካልእ ግዜ ከምፃልኩም ክፍትን የጅ ክረኽባ ይካልኩና ትህሉ ትኸውን መይ ባብዚ ወላ ካልኦት እውን ኣቴንሽን ይህብዎ ኣለዉ ይብላ ኣሎ ከምዚ ትሪእዎ ዘለኹም ተፃወትና ናይ ግሩፕ ፎቶስ ክገብሩ ጀሚሮም ኣለዉ and I am so excited ናይ ብሓቂ ካብ ልበይ ተሓጒሰ ኣለኹ ብፍላይ እዛ ስእሊ እዚኣ ምስ ረኣኽዋ ዝተሰማዓኒ ሓበን ዝተሰማዓኒ ሓጎስ ወሰን የብሉን ምክንያቱ
ግርማ ናይታ ስእሊ ፅባቐ ናይታ ስእሊ ሃገራዊት ጋንታ ኩዕሶ እግሪ ኤርትራ ከምዚ ኢላ ክንሪኣ ንደሊ ነርና it's beautiful ኣነ ናይ ብሓቂ ናይ ኩዕሶ እግሪ ምሉእ ሂወት ንእስነተይ ምሉእ ኩዕሶ ተፃዊተ ዝዓበኹ ስለዝኾንኩ ደቀይ እውን ኩሎም ኩዕሶ ዝፃወቱ ስለዝኾንኩ ናይ ብሓቂ ብሰንኪ እቲ ናይ ኣርሰናልን ናይ ገለ ንብሎ ኣሰልቺኒ የገዲፈ ነይረ ሕጂ ግን ሃገራዊት ጋንታና ናብቲ ውድድር ትመፅእ ብምህላዋ ናይ ብሓቂ ካብ ልበይ ተሓጒሶ ኣለኹ ብሽክሌታ ንፈቱ እንዲና ግን እንታይ ኢለ ፖስት ገይረ መስለኩም ኣነ ኤርትራ ክበሃል ከሎ መብዛሕቲ ሰብ ብኩዕሶ እግሪ ጥራይ ዝኣምና ግን ብብሽክሌታ ጥራይ ትፍለጥ ኣብዚ እዋን እዚ ግን ብኩዕሶ እግሪ ድማ ብዛዕባ ኤርትራ ናይ ብሓቂ ዳግማይ ትንሳኤ ናይ ኩዕሶ እግሪ ክንርኢ ከም ንኽእል ምግንዛብ የድሊ ኢለ ሓንቲ ኣብ ኤክስ ፅሒፍ ኣለኹ ፕሊዝ ሸር ግበርዋ ምክንያቱ ፅቡቕ ናትና እውን ፖስት ክንገብር ክንክእል ኣለና ስፔሻሊ ኩዕሶ እግሪ ብዓለም ደረጃ ዓብይ ዝና ተፈላጥነት ዘለዎ ስለዝኾነ ንሕና ድማ ኣብኡ ፖቴንሻል ስለ ዘለና ኣብ ኩዕሶ እግሪ ፅቡቕ ክንከይድ ከለና ዓብይ ኣርኣያ ከውና ዓብይ ናይ ኢንተርናሽናል ቆላሕታ ክንረክብ ንኽእል ኢና ብኡ መንፅር ድማ ኤርትራ ሃገርና እውን ዓብ ክብሪ ትረክብ ስለዚ እቲ ክብሪ ድማ ንዓቀብና ኣብ ኩሉ ደረጃ ክንጥቀመሉ ክንክእል ኣለና ኤቭሪቲንግ ኢዝ ነፍሲ ወከፍ ነገር ኣገዳሲ እዩ ንሃገርና ብፍላይ ኩዕሶ እግሪ ተዓዛብን ኣብ ኩዕሶ እግሪ ዝሳተፍን ብዙሕ ስለ ዝኾነ ንኤርትራ ነቲ ናይ ኤርትራ ኩነታት ኣብ ምቕያር ዓብይ ተራ ክፃወት ይኽእል እዩ ኣብዚ እውን ሓንቲ no this one give me this one man ሓንቲ ከሪአኩም ሓደ ካብቲ ብዛዕባ ሚድያ ናይ ኣፍሪካ ሚድያ ሲ ብዛዕባ ኤርትራ ዝብሎ ዘሎ ኢሎም ኣውፅኦምልና ዘለዎ ከሪአኩም እየ there was የላን ማለት maybe ኣብዚ ሓዊሶማ እንተሎ ናይ ሓወስዋን ኣሎ ብዝኾነ እንታይ ክብል ኢለ ኣብዚ ነቲ ሃገራዊት ጋንታናትና ምሉእ ፅቡቕ ነገር ካብ ልቢ ንምነየላ ሓንቲ ፖስት ኣብዚያ ዘላ ድሓን ካብኡ ከንብበልኩም እየ ሓደ ኣፍሪቃዊ ዝበላያ ሃገራዊት ጋንታ ኤርትራ ዓብይ ጠመተ ክግበረላ ዘለዎ ክለብ እያ ስለዚ ዎች ኣውት ኢሉ ንኩሎም ተፃወትና እናዘርዘረ ኢሉ ኣሎ ኣነ ድማ ሃገራዊት ጋንታና ንሃገርና ኣብ ሽም ሃገርናን ዝና ሃገርናን ኣብ ናይ ቀደም ታሪክ ንምምላስ ዓብ ግደ ክፃወት እያ ብምባል ፅሒፍ ኣለኹ ማለት እዩ ካብ ኩላ ግን በዛ ስእሊ እዚኣ ገይረ ኣክዛዝም ክፍትን እየ እዚ እቲ ቀዳማይ ገፅ ናይቲ ታለንት ኣብ ኤርትራ እትዩ ዘሎ እዩ ካብዚ ንላዕሊ ክንርከብ ንኽእል ግን ግምት ኣለኒ ድሕሪ ትሬኒን ተፃወትና ሞራል እናገበሩ ዝኸድዎ ዘሎ ቪድዮታት ንሪኦ ኣሎ this is beautiful ብሓቂ ተሓጒሶ ኣለኹ ኣነ ምስ ኤስዋቲኒ ትበሃል እያ ቀዳማይ ፀወታ ክህሉ I think ኤርትራ ኣብኡ እውን ዓወት ክትጎናፀፍ ትኽእል ኮይኑ ዝስማዓኒ ንዓይ ዝስማዓኒ ማለት እዩ ንእሽተይ ሃገር እያ እታ ምሳና ትፃወት ዘላ ግን ብዓይኒ ኩዕሶ እግሪ ክትርኢ ከለካ ከም ናይ ኤርትራ ብድሆ ዘለዋ ሃገር ስለዘየለ ንሕና እውን ከም ንኣሽ ኢና ንቁፀር ከም ኣንደርዶግ ኢና ንቁፀር እታ ኣሰልጣን ናይታ ክለብ ናይታ ኣንፃርና ዘላ ማለት እዩ 4 ዓመት ኣብ ኢንተርናሽናል ፀወታ ዘይተፃወተት ክለብ እያ ምሳና ትፃወት ዘላ ስለዚ ናይ ግድን ክንዕወት ኣለና ብዝብል ነቶም ጋንቱ እቲ ንጉስ ብንጉስ እያ ትመሓደር ንጉስ ናትና እዚ ዝና ኣሎ ኢሉ ነቶም ተፃወቱ ክዛረብ ሰሚዐ ኣለኹ ኣይተረዳእካን ኣሎ ኤርትራ እንታይ ዓይነት ገበል ይመፀካ ከም ዘሎ ኢለ በዛ ልበይ ኣርግፀኛ እየ ምናልባት መጀመሪኦም ስለዝኾነ ከየብሉ ክእሉ እዮም ግን ኣብዘን ዝመፀ ዘለዋ 4 ዓመት ኤርትራ ኣብ ኩዕሶ እግሪ ናይ ኣፍሪካ ዓብ ቦታ ክህልዋ ይኽእል እዩ ናይ መወዳእታ ሪቶናተይ ድማ ደቅና ናይ ብሓቂ ምዛ ክለብ እዚኣ ክፅለሉ ምዃኖም ይርዳእኒ እቲ ማልያታት ናይዛ ሃገራዊት ጋንታ ነዛ ክፋል እዚኣ ጥራይ ቆሪፅኩም ኣመሓላልፉለይ እዚ ማልያ ናይ ሃገራዊት ጋንታናትና ልክዕ ከም ናይ በዓል ኣርሰናል ማንቸስተርን ክሽየጥ እየ ዝደሊ ስለዚ ፅቡቕ ፅሩይ ዝኾነ ክዳን ፅሩይ ዝኾነ ማልያ ትሰርሑ እንተለኹም ምሳይ ፓርትነር ክትኮኑ ኣነ ፕሮሞት ክገብረልኩም ይኽእል እየ ፅቡቕ ዝኾነ ዌብሳይት ዘለኩም ፅቡቕ ዝኾነ ማልያታትን ኦሪጂናል ዝኾነ ማልያ ትሸጡ እንተለኹም ሪች ኣውት ግበሩኒ በዚ ፕላትፎርም ናተይ ኣነ ንባዕለይ ፕሮሞት ክገብራ ደስ ይብለኒ ኣብ ወሳብ ናተይ ፀሓፉለይ ክብለኩም ይደሊ ምክንያቱ ሃገራዊት እቶም ንኣሽቱ ደገ ተወሊዶም ዘለዉ ደቅና ኩዕሶ እግሪ ስለ ዝፈትዉ ናይ መብዛሕትና ማለት እዩ ነዚ ማልያ ይኹን ነዚ ሃገራዊ ስምዒት ናቶም ዝለዓለ ከገንፍለሎም ዝኽእል ነጥቢ እንተሎ እዚ ናይ ኩዕሶ እግሪ ከምኡ ድማ ናይ ብሽክሌታ ዓብይ ፅልዋ ገይሩሎ ኩዕሶ እግሪ ድማ ናብቲ ሃገራውነቶምን ምስ ሃገሮምን ዘለዎም ኮኔክሽን ኣብ ምዕባይ ዓብ ተራ ክፃወት ክእል እዩ ዝብል እምነት ኣለኒ እታ ቪድዮ እያ ንዊሐ ኣለኹ ናይ ሎማ ርዕስ ኣብዚ ጉዳይ ላይክ ምግባር ሸር ምግባር ኣይትግደፉ እናበልኩ ክሰናበተኩም كتبن وينوا معرضة شعبي حريف اللي والطيب شطارة حدون حنتي شعبي ما يكوننا في أصبر يقول عاد زلنا عودنا حفاشي لحد لنا بزين سنتنا يسورانا ما يكسر قوي
نحن